በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪክ ጻድቅ አቡነ ገብረ መንፈስ ቅዱስ። ጻድቅ አቡነ ገብረ መንፈስ ቅዱስ ሀገሩ ግብፂ ክኸውን እንከሎ አቦኡ ስምዖን አዲኡ አክሊስያ ይበሃሉ። ን30 ዓመት ዝኣክል ውላድ ምስኣን ንእግዚአብሔር ለሚኖ ዝረኸብዎ ውላድ እዩ። መጋቢት ዕለት 29 ሰንበት መዓልቲ ብ852 ዓ.ም ተጸኒሱ። ታሕሳስ ዕለት 29 ብ853 ዓ.ም ተወለደ። ልደቱ ምስ ጎይታና ኢየሱስ ክርስቶስ ሓደ እዩ ነይሩ። ድሓር ግን ናይ ቤተ ክርስቲያን ምሁራን ማዕረ ኣምላኹ ክኸውን ስለ ዘይግባእ ታሕሳስ ዕለት 30 ከም ዝኽበር ገይሮም። ክውለድ እንከሎ ስሙ ኒቆላዎስ ወይ ቆቤዝ እዩ ነይሩ። ምስ ተወለደ ኣብ መበል ሳልሳይ መዓልቱ ስብሃት ለኣብ ስብሃት ለወልድ ስብሃት ለመንፈስ ቅዱስ ኢሉ ኣመስገነ። አባ ገብረ መንፈስ ቅዱስ ክዳን ኣይተኸደነን፣ ምድራዊ ምግቢ ኣይተመገበን፣ ናይ ኣዲኡ ጡብ ኣይጠበወን፣ ኣብ መሬት ኣይተቐበረን። ምንኩስና ኣብ ገዳመ ንሂሳ ኣብ ውሽጢ ግብፂ ኮይኑ ኣብኡ 30 ዓመታት ምስ ፀንሐ ናብ ሃገርና ናብ ኢትዮጵያ ጎይታ ኣናብስት 60 ኣናብርት ልክዕ ከም 120 ቤተሰብ ኮይኖም ከም ዘገልግልዎ ከም ዝስሕብዎም ገይሩ ሃቦ። ንጎይታ ነዚኣቶም ኩላቶም እንታይ ደኣ ክቐልቦም እየ ኢሉ እንተሓተተ ጎይታ ንስኻ ዝረገጽካዮ መሬት ይልሕሱ ኢሉ ነገሮ። በዚ መሰረት ንሱ ዝረገጾ መሬት እናለሓሱ ምስኡ ሓቢሮም እናሰዓብዎ ይነብሩ ነበሩ። ኣብ ግብፂ ን300 ዓመታት ምስ ፀንሐ ናብ ኢትዮጵያ ላሊበላ ሮሃ ኣተወ። ቀፂሉ ከዓ ምድረ ከብድ ናብ ዝተባሃለ ቦታ ኸደ። ብመንፈስ ቦትኡ ዘቆላ ምዃኑ ተራእዩ። ናብኡ ከይዱ ከዓ ጾምን ጸሎትን ቀጸለ። ንሓደ 100 ዓመት ዝኣክል ኣብቲ ጎቦ ኣብ ዝርከብ ቃላይ ኮይኑ ቁልቁል ኣፉ ይጽልይ ነበረ። ኣብዚ እዋን እዚ ጎይታ መጺኡ ተንስእ ካብዚ ቃላይ ውፃእ በሎ። ንሱ ግን ኣይወፅን እየ፣ ንህዝቢ ኢትዮጵያ እሞ መሓረለይ ክወፅእ እየ በሎ። ጎይታ ብናትካ ልማኖ ብናተይ ኣምላኽነት ኣሚኑ ብስምካን ቤተ ክርስቲያን ዕጣን ሽምዓ መባእ ዝሃበ ከመሕረልካ እየ በሎ። ሽዑ ንሱ ካብቲ ቁልቁል ኣፉ ኮይኑ ዝነበረ ቃላይ ጥሪ ዕለት 5 ወፀ። ድሕሪኡ እውን ንሓደ 100 ዓመት ሙሉእ ምስ ሰይጣን ንሱ ብመብረቕ ሰይጣን ብኹናት ክዋግኡ ነበሩ። እቲ ጻድቕ ኣብ መዓልቲ 1000 ኣጋንንቲ እናቐተለ በዚ ናይ 100 ዓመት ኩናት እቲ ጎቦ እናተሸራረፈ ካብቲ ዝነበሮ ንውሓት ቀነሰ። በዚ መሰረት ጎቦ ዝበሃል ዝነበረ እዚ ደኣ እንታይ እምባ ወይ ጎቦ ኮይኑ ደይቆላ እዩ ተባሃለ። ሎሚ ዘቆላ እናተባሃለ ይጽዋዕ ኣሎ። ካብ ሰባት መብረቕ ዝተውሃቦም ኣቡነ ገብረ መንፈስ ቅዱስ እዩ። ካብ መላእኽቲ ከዓ ቅዱስ ገብርኤል መበሰሪ እዩ። ስለዚ ሰይጣን ብስም ገብረ መንፈስ ቅዱስ ውፃእ እንተተባሂሉ ይወፅእ፣ ብመብረቑ ይሰንጥቀኒ ኢሉ እንተመሂሉ ኣይምለስን እዩ። ፈተና ሰይጣን ኩሉ ግዜ ሰይጣን ርጉም ስለ ዝኾነ ብርግቢ ተመሲሉ ማይ ጸምኤ ኣስትየኒ በሎ። ንሱ ለዋህ ስለ ዝኾነ ዓይኑ ናብኣ ጠሚቱ ነታ ርግቢ እንኪ ስተይ በላ። ንሳ ዓይኑ ኣውፂኣ ሰተየታ።
ግን ቅድስት ድንግል ማርያም ብርሃናዊት ዓይኒ ኣምፂኣ ተኸለትሉ። እዚ ዝኾነሉ ሓምለ ዕለት 5 እዩ። ኣባ ሳሙኤል ዘዋልድባ ኣቡነ ኣንበስ ዝሃለዘሎ ኣባ ቢንያም ዘምድረ ግብፅ ዝተባሃሉ ቅዱሳን ኣናብስ ተፃዒኖም መፂኦም ናብ ኣቡነ ገብረመንፈስ ቅዱስ ዘጎላ ምስ በፅሑ ነቶም ኣናብሶም ናይ ኣቡነ ገብረመንፈስ ቅዱስ ኣናብስ በልዕዎም። ኣቡነ ገብረመንፈስ ቅዱስ መፍርሒ ብዝኾነ ግርማ ካብ በዓቱ ወፀ። ኣብዚ ግዜ እዚ እዞም 3 ቅዱሳን እቲ ዝኾነ ኩሉ ነገርዎ። ንሱ ብኢዱ ኣጣቕዐ። እቶም 60 ኣናብስት ከዓ ተኣኪቦም ናብኡ ቀረቡ። እቶም ዝበላዕኩምዎም ኣናብስት ተፍእዎም፣ ስለምንታይ ናይ ሰብ እንስሳ ትበልዑ በሎም። ንሳቶም ከምቲ ዝተኣዘዞም ተፍእዎም። እዚ ዝተገበረ ጥቅምቲ 5 ዕለት እዩ። ኣቡነ ገብረመንፈስ ቅዱስ ን60 ዓመታት ዝኣክል እናተዘዋወረ ወንጌል ሰበከ። ጎይታ ፍትወይ ገብረ አብ ገብረ ወልድ ገብረ መንፈስ ቅዱስ በሎ። ከምዚ ኮይኑ ኣብ መበል 562 ዕድሚኡ ብ1415 ዓመተ ምህረት መጋቢት ዕለት 5 ዓርቢ መዓልቲ ነፍሱ ካብ ስጉኡ ተፈልያ ብ12 መላእኽቲ መፂኦም ሓፂቦም ገኒዞም ተሸኪሞም ናብ ገነት ኣተውዎ። ኣቡነ ገብረመንፈስ ቅዱስ ኣብ ምድሪ ኣይተቐበረን። ንሱ ሓደ መዓልቲ ካብ ሰለስተ ስላሴ ንሓደ ካብ መንበረ ማርያም ሓዚሉ ናብቲ ርእሲ እቲ እምባ ኣምጽኦ። መረዳእታ ኣብ በዘባኑ ወልድ በዘባኑ መንፈስ ቅዱስ በዘባኑ ሓዘልዎ በኪኑ። ገብረ መንፈስ ቅዱስ ዘርእየ ሚስጥረ ስላሴ በዓይኑ ይብል። ከምኡ ከዓ ጥቅምቲ ዕለት 5 ካብ ፈጣሪኡ ሙሉእ ቃል ኪዳን ዝተዋበሉ ዕለት እዩ። ዘኮላ ኣብ ዓመት 2 ግዜ ክብረ በዓል ኣለዎ ማለት ጥቅምቲ 5 መጋቢት 5 ኣብ ሃገርና ብስም ኣቡነ ገብረመንፈስ ቅዱስ ዝተሃነፁ ኣብያተ ክርስቲያናት ኣዝዮም ብዙሓት እዮም። ሰላም ለከ ገብረ መንፈስ ቅዱስ ረቡኒ ዘአናብስተ ታሰግድ ወአራዊተ ትቀኒ እንዘ ኢታሐስስ መፍቅደ ስጋ ወኢታ መክኒ ተሰስዮ ሳዕር ወተዓርዞ ቆጽል ምንተኒ አናህሰይኮ ለዓለም ማሳኒ። ጸሎቱ ወረከቱ ምስ ኩሎና ህዝበ ክርስቲያን ይኹን አሜን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር አሜን። ጽኒኢልኩም ስለዘዳመጽኩኒ እግዚአብሔር አምላክ ትገብርዎን ጸሎትን ጽኒኢሉ የዳመጽኩም። ወስብሐት ለእግዚአብሔር።